Welcome to SmartNationPro. On this channel, you will learn the English language for beginners. And it will also include fixing phones, computers, cars and more updated information and facts. Please subscribe to our channel. سلام نعخم زخبركم تخاتاتلتي SmartNationPro. أبزح حزنا يزلنا قنيات كمت كلنا نفولت وقلقلينا ونبهنقوتا نتبير قنيات بلاك فرايدي صباح عربي على 27 حدا استفلاليات كالاتن ناي مشتا مخازينتاتن نعمويلن بجحت واقع فرياتن زأنقدالو معالتي نحجم بقى بلاك فرايدي بخمين معسن تجميرو كمون نابزو زلو درجة بخمي بتحين كالي انزدسو سحسو أبز مدبا قريبنا لنا سناي مكتتال We have no money. No. بلاك فرايداي نتا دحري ثانكسغيفينغ زلا ناي عداغا معالتي استوهب السمي ثانكسغيفينغ مالت اب امريكا زبعل بعل كوينو اب نص وكف عمت ابتا ناي مودة حاموس ناي ورح حداري زكايد እዚ ድማ ንመጀመርታ ግዜ ኣብ 19 ክፍለ ዘመን በትምብል 16 ፕሬዝደንት ኣሜሪካ ዝነበረ ኣብርሃም ሊንከን ይተወሲኑ ኣብቲ ግዜ ግን እታ ድሕር ዝበዓል ዝነበረት መዓልቲ ብላክ ፍራይዴይ ተባሂላ ይፅዋዕ ነይራ ኣብ 1905 ናይ ካናዳ ዓቢ መኽዘን ማለት ዝተፈላለዩ ኣቑሑ ዝሸይጥ ዝነበረ ኢትን ዝተባህለ ትካል ናይ መጀመርታ ናይ ታንክስጊቪንግ ምርኢት ኣብ ጎደናታት ቶሮንቶ ኣቕረበ ኣብ 1924 ከ ኣሜሪካዊ ትካል መሸጣ ሜሲ በቲ ናይ ኢትን ምርኢት ተባቢዑ ኣብ ኒውዮርክ ምርኢት ናይ ታንክስጊቪንግ ኣቕረበ እቲ ኣጋጣሚ ድማ ንምውዕዋዕን ዕዳጋታት ንምብርታዕን ተጠቕሙሉ እዚ ከዓ በዓል ልደት ኦር ክሪስማስ ከም ዝቐረቡን ከም ምልክት ነበረ بلاك فرايداي ዝብል ቃል ንመጀመርታ ግዜ ኣብ ጥቕሚ ክውዕለሉ ዝኽኣለ ኣብ 24 መስከረም 1869 እዩ እዚ ድማ ጄይ ጎልደን ጂም ፊስክን ዝተባህሉ ክልተ ኣውፈርቲ ንዋጋ ወርቂ ሰማይ ዓረግዎሞ ኣብቲ ዝነበረ ናይ ምልውዋጥ ዕዳጋ ማለት ትካላት ፍርያትን ናብ ህዝቢ ዘቕርባሉ መዓልቲ ሕንፍሽፍሽ ኣእተውሉ ብኣፍረይትን ትካላትን ዝቐረበ ፍርያት ካብ ብ10 ሚእታዊት ጎደለ ሓረስቶቱን ስርናይን ካልኦት ሒዞሞ ዝቐረቡ ኣኻልን ብ50 ሚእታዊት ብምጉዳሉ ኣብ ቁጠቦም ዓብዪ ሃስያ ወረዶም ብድሕርዚ ኣብ 1950 ፖሊስ ፊላደልፊያ ነቲ ኣብ መንጎ ታንክስጊቪንግ ማለት ሓሙስ መዓልቲ ዝበዓል ዝነበረ በዓል ከምኡውን ቀዳም ዘካይድዎ ዝነበሩ ኣርሚ ኔቪ ዝበሃል ፆታ ቃርሳ ወይ ሆኪ ዝፃወትሉ መዓልቲ ዘላ ዓርቢ መዓልቲ ንምግላፅ ዝጥቀሙላ ዝነበሩ ቃል ብላክ ፍራይዴይ ምንባራ ይግለጽ ኣብታ ዝነበረት ዓርቢ መዓልቲ ብዝነበረ ጻዕቂ ዓደግትን በጻሕትን እታ ከተማ ኣዕለቕለቐት ፖሊስ ፊላደልፊያ ኸ ነቲ ዝነበረ ጻዕቂ ህዝብን ትራፊክን ንምቁፅጻር ንኣዝዩ ነዊሕ ሰዓታት ኣብ ስራሕ ተጸምዱ ኣብ ከምዚ ኩነታት እምበኣርዩ ሓደጋታት ትራፊክን ቅትለትን ዘጋጥም ዝነበረ ብኸምዚ ምኽንያት እምበኣር ፖሊስ ናይቲ ግዜቲ ነታ ድሕሪ ታንክስጊቪንግ ዘላ ዓርቢ ብላክ ፍራይዴይ ኢሎም ዝሰየምዋ ትካላት መሸጣ ናይቲ ግዜቲ ኸ ብላክ ፍራይዴይ ኣሉታዊ ስም ኢለን ብምሕሳብ ስም ናይቲ በዓል ናብ ቢግ ፍራይዴይ ቀይሮን እኳ እንተነበረ ብህዝቢ ተቐባልነት ስለ ዘይረኸበ ግን ብዙሕ ከይጸንሐ ከምቲ ዝነበረ ስሙ ብላክ ፍራይዴይ ተባሂሉ ክቕፅል ከኣለ ክሳብ ሎሚ ከዓ ብብላክ ፍራይዴይ ይፅዋዕ ኣሎ ከምቲ ገለገለ ሰባት ዝመስሎም ምስ ሕብሪ ቆርበት ጸለምቲ ተተሓሒዙ ዝወፀ ስም ዘይኮነስ ኣብቲ ግዜቲ ትካላት ናይ ኣታዊታትን ዝገብርኦ ወጻኢታትን ጸብጻብ ክገብራ ከለዋ ቀይሕ ሕብሪ ንናይ ክሳራ ምልክት ክጥቀሙሉ ከለዉ ጸሊምካ ንመኽሰባቶም ዝጥቀሙሉ ዝነበሩ ምልክት እዩ
ኣብ 1980 ከምኡውን 1990ታት ብላክ ፍራይደይ ሓድሽ መልክዕ ዝሓዘሉን ናይ ኣሜሪካ ናይ መሸጣ መኽዘናት ኣብቲ መዓልቲ ብዝሸጥዎ ዘይተኣደነ ንብረት ዓመታዊ ኣታዊኦም ካብ ቀይሕ ወይ ክሳራ ማለት እዩ ናብ ጸሊም ወይ መኽሰብ ተለወጠ። ብድሕሪ እዚ እምበኣር ብዙሓት ናይ መሸጣ መኻዚኖታት ማዕጾአን ንብላክ ፍራይደይ ክፉት ዝገበሮ ብኡ ኣቢሉ ከዓ ኣብ መላእ ኣሜሪካን ዓለምን ህቡብነቱ ኣስፋሕፈሐ። ኣብ 2010 ሓደ ካብ ዓበይቲ ናይ ኦንላይን ትካል ዓለምና ዝኾነ ኣማዞን ኣብ ዓባይ ብሪጣንያ ንዓማዊሉ ናይ ዓቢ ምጉዳል ዋጋን ውዕልን ቀረበሎም። ኣብ 2013 ኣስዳ ዝተባሃለ ብኣሜሪካዊ ዎልማርት ዝውነን ሱፐርማርኬት ብምኽንያት ብላክ ፍራይደይ ኣብ ዕዳጉ ምጉዳል ዋጋ ምስ ገበረ ዓማዊል ንሓድሕዶም ንቴሌቭዥንን ኣቕሓን ክበኣሱ ጀመሩ። ነዚ ስዒቡ ኸ ኣብ መላእ ብሪጣንያ ብዙሓት ትካላት ዝተሳተፎ ናይ ብላክ ፍራይደይ መሸጣታት ኣስፋሕፍሐ። ኣብዚ ከኣ ብጀካተ ነቲ ናይ ብላክ ፍራይደይ መሸጣታት ክጽምበርኦ ዘይመረጻ ከም ኣይኪያ፣ ማርክስ ስፔንሰር ካልኦት ብዙሓት ትካላት መኽሰብ ኣኻዕቢተን ኣለየን። ምስ ኣሜሪካን ዓባይ ብሪጣንያን ተተሓሒዙ ኣብ ብዙሓት ሃገራት ከም ብራዚል፣ ህንዲ፣ ፈረንሳ፣ ኖርዌይ፣ ሮማንያ ከምኡውን ጀርመን ተፈልጠ። ብመሰረት ሲቲ ፖስት ሜይል 6.4 ሚልዮን ካናዳውያን ንብላክ ፍራይደይ ከም በዓል እዮም ዝርእይዎ። ወላ እኳ ብሰንኪ ናይ ሸርፊ ለውጢ ኣብ ዘቐረባ እዋን ተኸልኪሉ እንተነበረ ብዙሓት ንሸመተ ናብ ኣሜሪካ ይኸዱ እዮም። ኣብ ሜክሲኮ ንብላክ ፍራይደይ ኤል ቡኤን ፊን እዚ ማለት ደ ጉድ ኢንድ ብምባል ይጽውዕዎ። ኣብ ኢማራት ዓረብ ከዓ ኣብ ዋይት ፍራይደይ ዝብልዎ መዓልቲ ጥራዮም ትካላት ምጉዳል ዋጋ ዝገብሩ። ኣብ 2006 ብላክ ፍራይደይ ናብ ጎንፂ ዘምርሓሉ ዓመት እዩ። ኣብዚ ግዜ እዚ ኸ ነገራት ናብ ዝኸፍአን ዝበኣስን መኣዝናት ከምርሑ ጀመሩ። ኣብ እዩታ ሕቡራት መንግስታት ኣሜሪካ ኣብ ሓደ ኩሉ ዓይነት ኣቑሑ ዝሽየጠሉ ዝነበረ ዕዳጋ ነቲ ዓቢ ምጉዳል ዋጋ ተገይሩሉ ዝነበረ ኣቑሑ ንምርካብ ልዕሊ 15,000 ዝኾኑ ዓደግቲ ኣብ ልዕሊ ሰራሕተኛታትን ኣኽበርቲ ጸጥታን ጽቕጥቅጥን ዕግርግርን ከም ዝኸተሉ ይግለጽ። ኣብ ጆርጂንያ እውን ብሰንኪ ኣብ መስርዕ ዘጋጠመ ናይ ኣብ ዘይሪጋኻ ምእታው ብዝተገብረ ናይ ጉስጢ ባእሲ ነቲ ዕዳጋ ዳርጋ ናብ ናይ ረስሊን መድረኽ ቀይሮም እዮም። ኣብ ካሊፎርንያ ን500 ናይ ዕውታት ባላንችናታት ምውሳድ ክሓኽሩ ክብሉ 10 ሰባት ቆሲሎም እዮም። ንመጀመርታ ግዜ ኣብ ብላክ ፍራይደይ ዘጋጠመ ሞት ግን ኣብ 2013 እዩ። እዚ ኸኣ ኣብ ሎንግ ኣይላንድ ኣብ ዎልማርት ዝበሃል ትካል በቶም ናብ ጽላለ ዘዳሃበ ተሓጓስ ዝነበሮም ዓደግቲ ብኣዝዩ ዘሕዝን ንሓደ ካብቶም ሰራሕተኛታት ዝነበረ ጂዲሚታይ ዳሙር ዝተባህለ ሰራሕተኛ ረጊጾም ክሳብ ህይወቱ ዝስእን ገይሮሞ። ብመሰረት ብላክ ፍራይደይ ዲስካውንት ካብ 2006 ክሳብ ዝሒዝናዮ ዘለና ዓመት ሞት 10 ሰባት ከጋጥም ከሎ 111 ከዓ ቆሲሎም። እምበኣር ከስ ዝኸበርኩም ተኸታተልቲ ስማርትኔሽን ፕሮ ናይ ሎም ዝነበረ መደብና ንዝተኸታተልኩም ይመስል። ሃናፅ ርእይቶኹም ኣብ መደባትና ሓጋዚ እሞ ተሳትፎኹም ኣይፈለየና እንዳበልና ንዘይበፅሖም ኣሕዋት ምንቲ ክበፅሖም ክመሃሩሉን ከዓ ሼር ምግባር ኣይንሕመቕ። ካልኦት ኣዘናጋዕትን መሃርትን መደባትና እውን ምክትታል ሳብስክራይብ ክትገብሩ ብኽብሪ እንዳዓደምና ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ ንዓኹም።